በሊኦም ስወድኡ መደባ እንታይ ከም ዝኾን ሓተታ ናብ ተብሎ ከም ዘይብላ ናይ ውሽጣ ገይራ ነገረቱም ክሳብ ዝኸውን ምስኡ ክትቅመጥ ሓተታው እቲ መጀመርታ ኣብያቶካ እንተነበረት እዚ ኩሉ ገዝኡ ገዲፍሉ ደገ ሓዲሩስ ኣይጎዳእን ኣብ ዝብል መደምደምታ ስለ ዝበፅሐት ተስማምዐት። ማርታን ዳዊትን እዮም ዝበሃሉ። ክልቲኦም ድማ ተሰዲዶም ኣብ አዲስ አበባ እዮም ዝቕመጡ። ዳዊት ናብ ዝተፈላለየ ሃገራት ክወፅእ ላዕልን ታሕትን ኢሉ ምዃን ኣብኡ ይቃለስ እዩ ዘለዉ። ናይ ማርታ ግን ፍልይ ዝበለ ዛንታ እዩ። ማርታ ክዳን ከመን ካብቲ ትቅመጠሉ ዝነበረት ገዛ ክተምፅእ ተረኣይትን መሓዘቐን ደው ኢላ ፀገማ እኳ እንተሓተታ ብጀካ ኣርሒቐ ከይደ ኣለኹ ኣይትሸቐል ምባል ካልእ ክትምልሰላ ኣይተሰምዐትን። ዳዊት ንቕድሚኡ እንዳኸደ ዝረኸበ ይሰርሕ ሕልፍ ኢሉ ከዓ ካብ ፈለቱ ኣብቲ ዘለዎ ቦታ ዝተለለዩ ካብ ቀዳማይ ዓለም ይሰድሉ እምበር ናተይ ዝብሎ ፍሉይ ኣቶ ይብሉን። ብሕፅር ዝበለ ዝረኸቦ ካብ ኢደ ንኣፍ ከማን ኣይከውን እዩ። እዋን ድራር ኣኺሉ ክልቲኦም ተፋጠጥ ምስ ኮነ ንስኻስካን ኣኺልካ ዳኻ ከምዚ ኢልካ ትነብር ምስ በለቱ ማርታ ምግራም እንታይ ማለትኪ ምስ በላ ማለት ደኣ ነዚ ናብራኻ ተስተብሕለሉ ዘለኻ ንምዃኑ ኣብዚ ኣደ ክንደይ ሃጌርካ ደጊማ ምስ ሓተቱ ክንደይ ሞ ክብሎ ምስ በላ እሞ እንታይ ኣፍረ እንታይ ይገብር ኣለኹ ኢልካ ነፍስኻ ሓቲትካ ትፈልጥ ዶ ምስ በለቱ ብድድ ኢሉ መኣፁ መግፋት ሓንቲ ተወሳኺት ሕቶ ምስቲ ሓቲ ምሕዳርጊ ደገ ይዝኸውን ዘለናይ በዓልና ኢና ንፈልጦ እንታይ ተወሳኺ ፀገም ትኾና እንዳበለከ ፀርፀር ምስ ረኣየቶም ድሓን በላ ኣይትርሰን እሞ ብምንታይ ደኣ ድራር ዝሰርሕ ኢላ ተጨኒቐኮ ምስ በለቱ ኣታ ሓፍተይ ንስኻ ጥብ ትብል ገንዘብ ክሓስከ ደኺ ወፂአ ምስ በላ ከምዛ ትርእኒ ዘለኻ ዋላ ሓደ ኣይሓስኩ ምስ በለቱ እታ ንኣይ ትመስል ጋል ብሄን መፈኒ ብለ እንዳበለ ተኣምፂሱ ክድቀስ ናብ ውሽጢ ከቦር ተኣተወም። ኣብዚ ጥራሒ ክድቅስ ከይትብለኒ ምስ በለቱ መሊሱ ዝተሸፈኑ ብሓይሊ ገንፂ ኢሉ ክሳድ ብምውፃእን መቕንኣን እንታይ ደኣ ሕጂ እሞ ደጊ ደኺ ክሓድርልክ ደለኺ ምስ በላ እሞ ከመይ ጌርና ኢና ብሓደ ፍርናሽ ክንድቅስ ገለዶ ኣነ ኣንፂፈ ፀጊ ኢለ ኣብዚ መሬት ክድቅስ ምስ በለቱ ሕጂ ኮፍሉጥ ተስክፈን ኢላ እኳ ከምኡ ትብል ዘላ እሞ የለን ኣብ ድሌትኪ ደቅስ እንደበል ብውሽጡ ተሸፊኑ ክድቅስ ፈተነም። ከብዶም እንዳምባሓቃ ንሱ ኣብቲ መሬት ተሰጢሑ ዝነበረ ፍርናሽ ንሳ ድማ ሓንቲ ረቀቐ ኣንሶላ መሳሊት ኣንፂፋ ኣብቲ መሬት ክድቅሱ ፈተኑ። ይኹን እምበር ዝሓሊ ኮይና ፈፂማ ክድቅስ ኣይከኣለትን። ካብ ሕሱም ተገላበጠት ክሳብ ከቦርትኡ ከይተረፈ ገፈት ግን ስለሰምዓም ስለዝመንጠላን መሊሰ ኣዕለበጠት ወፋኢላ መውዳእታ ምስ መራ ግና ናብቲ ፍርናሽ ከይዳ ሕቁኣ ብምሃብ ናብቲ መሸፈንስ ሂባ ናብ ድቃስ ኣበለት ድሓን እተውን ድቃስ ስለ ዝሓገዘም በጠለት ንግሆ ክልቲኦም ብሓባር እዮም ከምዛ ዝተምሃሩ ዓይኖም ዝከፈቱ። ማርቲ ነቲ ገዛ በኣት ብስምባደ ክልተ ገበርቱ ንሱ ኣኢሉ ኣየው እምበር ብናታ ውጨጫ ሰንቢዱ ነበረ። ክልቲኦም ተሓቃቂፎም ነበሩ። ክገላበጡ ኣብ መወዳእታ ከይተረድኦም ተላጊቦም ነበሩ። ኣታ ስዲ እንታይ ክትገበር ተፀጊኢኸኒ እንዳበለት ሕርቃና ውፃትሉ ኣላ ማርቲ ነብሲ ኣብ ሓደ ፍርናሽ ደቂስና ዳ እንታይ ደለኺ ካብ ዝገርመካ ከዓ እንተዚ ሓቀፍካኒ ኢልኪ ወጠት ትብለኒ ዝነበርክ ንስኺ ምስ በላ መናታ ኣነ ማርታስ ከምኡ ክገብር ምስ በለቶ እወኢሉ ሓንሳብ ከም ተማሰብ ምስ ገበራም ይፃወታ ከም ዘለውን ምናልባት ክገላበጡ ከምኡ ኣጋጢሙ ክኾን ከም ዝኽእል ዋላ ሓደ ዝቐረባ ከም ዘይብሉ ናይ ጓል ፀገም መዝሚዙ ዝጥቀም ሰብ ከም ዘይኮነን ሰማይ ምድርን ይላገብ ዋላ ዝኾነ እንተደልዮም ብዘይናታ ድሌትን ፍቓድን ዋላ ሓደ ከም ዘይገብር ይኹን እምበር ከም ሃፍቱ ክርኢ እንተዘይኮይኑ ብካልእ ዓይኒ ክጥምታ ከም ዘይኮነን ክትቀስን ከም ዘላ ምስ ነገራ ሕጉስ በለት ከም ኣሕዋት ኮኑ ተረዳድኡ። ኣብ መንጎ ግና ቴሌፎና ድምፂ ኣስምዐት እንዳርኣየታ ስቕበለት ተኣፅወት መሊሳ ተደወለት ሕጂውን ተኣፅወት መበራብ ኣይ ግዜ ምስ ተደወለ ግና ዘይትቅበለዮ ምስ በሎም ደሌት ከም ዘይብላ እንዳነገረቶ ኮላ ወዲኣ መበል ሓሙሻይ ምስ ተደወለት ግና ተቀበለዮ እዚ ዓይነቱ ምስ ኣፍጠጠላ ተቀብል ኣቢላ ሓፂር መሊሳ ካልእ ገዲፍካ ሕጂ ገንዘብ ስለለ ክትብል
መልሱ ከይሰምዐት ቴሌፎን ኣፀወት መንደኣሉ ምስ በላ ካልእ ግዜ ክእለክም ሕጂ ምናልባት ዕድል እንድሕሪ ጌርካ ገንዘብ ክመፅአና እዩ ኣስቤዛ ክንገዝእ ኢና ክዳና ክንልውጥ ኢና ስጋ ክንበል ኢና ምስ በለቱ ብሓቂ በላ እወ ግና ጸሎት ኣጻቂላ ገና ዘረብኣ ከወድአት ከላ መልእክቲ መፂእ ክሎ ክብል ሓደ ደወለሎም ዕድል ጌርካ ኣለኻ ናብ ሓደ ቦታ ክንከይድና ተዓፂፍና ሓዲርና ተዓፂፍና ክንብል ኣይኮና እንተስ ንዓናይ ምስ በለቱ ገጹ ተሓፂቡ ፀጉሩ ኣመዓራርዩ ተታሒዞም ወፁ ገንዘቦም ተቐቢሎም ድማ ክሳብ ፅቡቅ ገይሮም ዝፀግቡ በልዑ ሰተዩ በቢዓይነቱ ክዳን ካብ ነፍሲ ሓሊፋን ኣደገት ከመይ ዝበለ ሽሸይ እንዳበለ እቲ ገንዘብ ቤን መፂኡ ዘይገድስ ተከደነ በልዐ መወዳእታ ንገዝኦም ዘድሊ ገዛ እዚኦም ልዕሊ 15,000 ኣውፂኦም ኣበሉም ደኺመ ክዕርፍ ከበለቱ ነቲ ዘምፅአቶ ኣስቤዛ ቦታ ቦትኡ እንዳገበር ድሕሪ ምትሓዝ ናብ ክዳን ምዕቃን ኣተወት ይኹን እምበር ኣብ ነፍሲ ወከፍ ክዳን ትቕይረሉ ንደገ ተውፅኦ ነበረት ማርቲ ደኣ ኣቐዲመ ክላሊልክ ነይሩን ከመይ ዝበለ ሽሻዩ ካብ ዝፍጠር ንመጀመርታ ግዜ የጋጥመልና ምስ በላም ሕጂ እምበር ተፀባይ ወድኻን ኣይበርሓኒ ንምዃኑ ዝኾነ ሞያ ኣለካ ዶ ምስ በለቱ ዝኾነ ከምዚ ይብሉ ነገራ እሞ ከምዚኦም ጊዜኦም ንከንቱ ስቂሎም ዘባኽኑ ሰባት ኢኻ ማለት እዩ ብዝኾነ ካብ ድሕሪ ሕጂ ዝጠፍእ ግዜ ኣይክሕልን እዩ ደስ ዝበለካ ሞያ ክትመሃር ኢኻ ሽዑ ሰጢልካ ስሩዕ ስራሕካ ትጅምር ምስ በለቱ ኣትማርቲ ገንዘብ ከምስ በላ ናይ ገንዘብ ፀገም የለን ክንደቲ ተሸጊረ ከለኹ ክትሕግዘኒ ዝተበገስካ ኣይኮኒ ወዲ ሰብ ኣብ ዝኾነ ኣጋጣሚ ካብ ዝኾነ ሰብ ማልስ ከይተፀበየ ዓቕሙ ዘፍቀደ ክሕግዝ ኣለዎም ምናልባት እቲ ዝሓገዝካዮ ሰብ እንተዘይሓጊዝካ ሓደ ግዜ ኣብ ዝኾነ ኣጋጣሚ ብዝኾነ ካልእ ሰብ ክትሕገዝ ኢኻ እዚ ድማ ኣቐዲምካ ዝሰርሕካዮ ኣሕሊፍካዮ ዝፀንሐካ ውፅኢት ሰናይ ተግባርካ ምስ በለቱ ማርቲ ምስ ሰብ ደይ ዘለኹ ዋላስ ምስ መልኣኽ ደኣ ከይኮን ምስ በላ ሓንሱስ ከም ዝተባሓልካ ጥራሕ ግበር ምስ በለቱ እሞ ክልተ ሕቶ ዶ ክሓትት ምስ በላ ይከኣል ስለ ዝበለቱ ሓደ ገንዘብ ካበይ ምፂእኺ ማለት መን ኣንቲ ዝሓበኪ ካልኣይ ክንደይ ዕድመኺ ምስ በላ እቲ ናይ ገንዘብ ሞይ ፅንሓልና ዕድመይ ግና ናይ ብሓቂ ደይ ክነገርካ ዋላስ ከምተን ዕድሚእን ኣንኢስን ዝዛረባ ምስ በለቱ ኣላ ማርቲ ድሓር ናይ ብሓቂ ምስ በላ 24 ወድኢ ናብ 25 ይፅጋዕ ኣለኹ ወደ ኣመተይ ከመን ቀሪቡ ምስ በለቱም ፅቡቕ እምበር ብዝኾነ ለባሚኺ ትመስሊ እሞ ይመላኣልክ ምስ በላ ስለቲ ፅቡቕ ዘረባኽ የመስግነካ ሕጂ ግዳ ነብሰይ ክሕፀብ ኮይነ ሓንሳብ ዶ ክትወፅኣለይ ምስ በለቱ ማርቲ ንእባ ኣብ ገዛእ ገዛና ሓላፊ ትፃወት ምስ በላ እስካ ጅባኻ ፈትሽካ ሚቲ ገለ እንተሃሊካ ኣውፅእ ምስ በለቱ እንዳሰሓቐት ኣተዛጓል ኣፀጊዓ እምበር ትወቕጠንላ ወይ ገንዘብ ዝገብር እንዳበለም በሊ ኣይውፅእ እንተደለኺ ደገ ኪድካ ተሓፅብ ምስ በላ ኣውፅእ ኢልካ በልሃራይ ዓይንኻ በልተኣመት ምስ በለቱ እዚ ቀሊል ይእመት በላ